እቲ ሰብኣይ ልቦለዳዊ ሳንታ ደራሲ ነጋሲ ወልደ ማርያም ገስጋሲ እቲ ሰብኣይ ሰላምكم ይብዛሕ ኣብ ዝተፈላለዩ ኩርናዓት ዓለምና ትርከቡ ፍትዋት ተኸታተልቲ መደባትና ከመይ ትቕንዩ ትሕዝቶ መደባትና ከመይ ኣሎ ብትሕዝቶና ዕጉባት ክትኮኑ ከም ወትሩ ተስፋና ሙሉዩ ኣብ ናይ ሎሚ ትሕዝቶና ውን መበል 14 ክፋል ልቦለዳዊት ሳንታ እቲ ሰብኣይና ሒዝናልኩም ቀሪብና ዘለና ኣቐዲምና ኮመንት ሼር ላይክ ከምኡን ሳብስክራይብ ምግባር ኣይትረስዑ እናበልና ኣብ ዝሓለፈ መበል 13 ክፋል ትሕዝቶ ልቦለዳዊት ሳንታ እቲ ሰብኣይ ስኒት ኩነታታ ክትፈልጥ ናብ ሆስፒታል ከም ዝኸደትን ናይ ክልተ ወርሒ ጥንሲ ከም ዘለዋ ከም ዝተሓበረትን ብድሕሪዚ ናብ ኣቶ ተፈሪ ኸይዳ ዘጋጠማ ብነድሪ ከም ዝነገረቶም ኢና ተኸታተልና ነርና መበል 14 ክፋል ትሕዝቶ ልቦለዳዊት ሳንታ እቲ ሰብኣይ ንከታተል ምሸት ምድሪ ኣብ ሳሎን ኣቶ ተፈሪ ከምታ ናይ ወትሮ ኣመሎም ዝገብርዋ ቻነላት እናቀያየሩ መደባት ምክትታል ነበሩ ካብ ናብ እናተሳገሩ ዘዘናግዑ መደባት እኳን ተፈተሹ ደስ በሎም ክረኽቡ ስለዘይከኣሉ ግና መመሊሶም ስልችውቹ ክብሎም ይፍለጦም ነበረ ካብኡ ተላዒሎም ክድቅሱ ናይ ዘበገሱ ሓሳቡን መመሊሱ ቀጨውጨው ስለዝበሎም ብዘይ ዝኾነ መደብ ኣብ ሳሎን ኮፍ ብምባል ምስ ሓሳባት ኣብ ቁርቁስ ኣትዮም ይዕለቡጡ ነበሩ ሓንሳብ ኮፍ ኢሎም ይጸንሑሞ ገለ ከም ዝዘከሩ ተንሲኦም ብዘገምታ ክንቀሳቀሱ ይራዩ ሓሳባቶም ከህድኡ ምስ ተጸገሙ ሓደ ረሲዖም መጸንሑ ጉዳይ ተዘከሮም ግዜ ከይቀተሉ ንምትግበሩ ክዳለው ድሕሪ ምጽናሕ ድማ ንወይዘሮ ትምኒት ከድህይወንሞ ነቲ ናይ መገሻ መደቦም ክነግርወን ሓሰቡ ትምኒት ንዓኽ እንዴ ነቲ ክነግርወን ዝደለየ ጉዳይ መገሻ ክዳለውሉ ድሕሪ ምጽናሕ ተደሃይወን ቅድሚ ዝኾነ ነገር ክነግርወን ዘለዎ ጉዳይ ምዃኑ ምስ ውሽጦም ተሰማምዕሉ ተኣኒነን ድምፀን ኣስማዓ ምኽንያት ኣብ ዘይብለን ተጸዊዐን ከይኮና ተጠራጠራ ተፈሪ ናይ ደሓ እንዳጸዊዕካኒ ናብ ሳሎን ድሕሪ ምእታወን ኩነታት መድለይን ተወከሳ እንታይ ክብልወን ከም ዝደለዩ ክሰምዓ ድለውቲ ነበራ ደሓኒ ትዝበልኩ መገሻ ሰሊጥን ሎ ክብለክ ስለ ዝደለኹ እተዳሂኪ ፍኹስ ኢልዎም ኣብ ምዝራብ ነበሩ ዝኾነ ናይ ጭንቀት ሓሳባት ከርእይወን ይደልዩ ነበሩን ናይ ማእስ መገሻ ስለስተገረማ ቀልጢፈን ሓተታ ንሶም ንዘይፈልጦ መገሻ ልዒሎም ክዛረቡ ዘኽኣለ ጉዳይ ክፈልጣ ተሃዊኸን ነበራ ነጊረክ ዶ ይነበርኩን ድሮ ረሲዕክዮ ከእምንወን ኣብ ጻዕሪ ነበሩ ብመገሻ ሳቢቦም ገለ ካብ ገጸን ርሒቆም እንተቐነዩ ብምባል ዘምጽእዎ ሜላ ነይሩ ከምኡ ዘግበሮም ምኽንያት ካብ እንክረኽብዎ ዝነበሮም ምዝስእንዎ ዝገብርዎ ዝነበሩ ዝለመድዎ ባህሪኦም ነይሩ ኣይዘከርክዎን ተፈሪ ማእስሎ ብዛዕባ መገሻ ዓሊልና ኢና ዘየለምጽኦም መህደሜና ድዩ ከይህልዎ ስለ ዝጠርጠራ ከዘክርዎን ደለያ ድሕረት ናይ ባጽዕ ዝነበረ መገሻ ዶ ብዛዕባ ይዕለልናን ረሲዕክ ከይትኾን እምበር ሕጂ ራእ 3 ወርሒ ኸማን ገይርሎ እናፈርሑ ተኣማሚኖም ኣብ ምምላስ ነበሩ ምስ ወይዘሮ ትምኒት ኣብ ዝዕልሉሉ ግዜ ቅድሚ ኩሉ ዘንጸባርቕዎ ስምዒት እንተልዩ ፍርሒ ዝነበረ እሞ ቅድሚ 3 ወርሒ ዝበልካ ንዘኪርካ ኢኻ ሕጂ ትዛረበኒ ዘለኻ ተፈሪ እንታይ ኢኻ ትኸውን ዘለኻ ብኹነታቶም ስለስተገረማ ኣዒንተን ተኺለን ተኪረን ጠመቶም ኣብ ኩሉ ነገሮም ዝነበረ ኣጠማምታ ዝብርኽ እምበር ዝሃድ ደብ ኣልቦ ዝኾነ ስድነት እናፈለጥኦ ክንሰን ይገርመን ነበረ ዝኾንኩ የብለይን ግና ከም በዓልቲ ኺዳነይ መጠን ህላውነተይ ከም ዘገድሰክ ስለ ዝኣምነ ቅድሚ ምጋሸይ ዝነግረክ ዘለኹ ካልእ ድማ ኣነ ክሳብ ዝመጽእ ዳሃይ ትካል ንኽትገብሪ ኢለ زي مسل جنكا أويزر التمنيت ترجم زي نبرة زربات تزربو دو كمودي زخان سلو
ክንደይ ኢኻ ክትገብር ሓሲብካ ዘለኻ ኣጋውሎኦም ስለስተ ገንዘባ ቀልጢፈን ካብቲ ዝተበገሰ ጉዳይ ንምህዳም መዓልታት መገሻ ሓተታ 10 መዓልቲ እዩ ኣሕፂሮም ብምምላስ ስምዒት ንምንባብ ናብ እንጠመቱ ኣብ ህይወቶም ስምዒትን ልዕሊ ማንም ነገራት ክቕይሩ ከም ዘይክእሉ ይኣምንዮም ከምኡ ስለ ዝኾነ ድማ እዮም ድሕሪ ነፍሲ ወከፍ ዘረብኦም ኩነታተን ብደቂቕ ዘንብቡ 10 መዓልቲ ዳ ይበዝሐን ብዘይካ ንብረት ገዚእካ ምፅዓን ካልእ እንታይ ደለካ እዩ ውሽጦም ክምርምር ዝተጸበየኦ ሕቶ ፈነዋ ዝበዝሐ ኣብ ዝገሽሉ ግዜ ካብ 4 መዓልቲ ኣሕሊፎም ዘይፈልጡ ክንሶም ኣብ ሽዕ በፂሖም ግና መዓልቲ ምውሳኾም ኣብ ዓይኒ ጥርጠራ ከም ዘእተዎም ከይፈለጡ ምዝራቦም ስንፈቶም ዘጉልሕ ኮይኑ እዩ ጸኒሕወን ኣይበዝሐን ቁልጡፍ መልሲ ነበረ ናይ ትምኒት ምጥርጣር ይርድእዎን ይፈልጥዎን ስለ ዝነበሩ ቅድሚ ዝኾነ ግዜ ምፍጻሞም ክጥንቀቑ ከም ዘለዎም ደምዲሞሞ ነበሩ እንታይ ዲመስለክ ትምኒት ናይ ሎሚ እቲ ዝበዝሐ ዓበይቲ ንብረት ስለ ዝኾነ እምበር ካብ ብማእስዶ ግዜ በሊዐ መጽ ይፈልጥ በሉ መዓልቲ ብምውሳኾም ካልእ ስምዒት ከይሕዛና ፈርሑ ስምዒት በዓልቲ ቤቶም ይከታተልዎ እዮም ነይሮም ሕራይ ድሌትካ ግበር ኢለን ካብ ሳሎን ብዘይ ዝኾነ ፈነዋ ወፃ ከይደ ምባል ኣገዳስነቱ ከም ዘይህልዎ ፈሊጠን ነበራ ሓንሳብ ካብ ልበን ኣውፅን ንዝቐበጾ ሰብ መኽሪ ዝህባሉ ምኽንያት ኣይተረአየንን ወላድኣ በዓል ቤቶን ይኹን እምበር ምስ ብዝሒ ሽግራቱን ኣበሩን ዝቕበል ልቢ ከም ዘይብለን ስምዒተን ይነግረን ነይሩ እዩ ኣቶ ተፈሪ ወይዘሮ ትምኒት ብዘይ ዝኾነ ፈነዋ ካብ ሳሎን ሰላሒለን ክወፃ ድሕሪ ምርኣዮም ነገራት ተጋማጢልዎም እንታይ ኢሎም ከም ዝዛረቡ ጠፊእዎም ነበረ ትማሊ ኣቕርንቲ ዝኾኑ መልሓሰን ወርዊረን ካብቲ ክፍሊ ይሰግኦም ከም ዘይነበራ በንጻሩ ሎሚ ባዕለም ብዘይ ዘረባ ክወፃ ምስ ረኣዩ ኩሉ ሰብ መማዓልቱ ከም ዘለዎ ገይሮም ወሰድዎ ካልእ ሰበብ ከይከውን እውን ክጥርጥሩ ጀመሩ ሰዓት መገሻ ዝኣኸሎም ኣቶ ተፈሪ ብተብተብ ታክሲ ተኾናቲሮም ናብ ኤርፖርት ነቐሉ ኣብ መንገዶም ዘእንግድዎ ዝነበሩ ከዕቦ ስምዒታት ንጹራትን ሓደገኛታትን ስለ ዝነበሩ መልሲ ዝደልዩ ኣይነበሩን ኣብ ገጾም ዓስኪሮም ዝነበሩ ከም ዛላ ዝተዛለዩ ናይ ስምዒት መስመራት ኣብ ጭንቀት ተዓቒቦም ምንባሮም ባዕሎም ነገርቲ ነበሩ ኣብቲ ህሞት ኣቶ ተፈሪ ውሽጦም ከም ሓይሊ መንጫጫታ ኮይኑ ይጎጻጉጾም ነበረ ርቡሽ ስምዒቶም ጼሮም ብምንባሮም ቅሳነት ዝተቋረኖ ሓሳባት ምስኦም ኣይነበረን ኣብቲ እዋንቲ መገሽኦም ንዕኦም ኣገዳስነት ነይርዎ እዩ ምኽንያቱ ካብቲ ዝነበሮም ጭንቀት ትምኒት በዓልቲ ቤቶምን ግዝያዊት ጸገም ጥንሲ ስኒትን እናተመላለሰ ይዕገርግሮም ስለ ዝነበረ እፎይታ ዝምጡ ክኾነሎም ትምኒቶም በሪኽ ነበረ ኣፍ ደገ መእተው ኣፈፌት ድሕሪ ምብፅሖም ንብረቶም ጽዒኖም ናብ ውሽጢ ኤርፖርት ኣተው ኩሉ ኣብ ውሽጦምን ሓሳባቶምን ዝጸንሖም ስምዒቶምን ውጥረቶምን ንድሕሪት ገዲፎም ክገሹ ከም ዘለዎም ስለ ዝተረድኡ ድማ ቅድሚ ናብ ነፋሪት ምእታዎም ነብሶም ኣረጋጊኦም ከዕቦ እስትንፋስ ፈነው ከም ዝተረጋግኡ መሰረጋገጹ ከዓ ዘድሊ መስርሕ ንምስግጋር ወረቓቕቶም ናብ ዝምልከት ሰብ መዚ ትካል ኣረኪቦም ናይ ይሕለፍ ማህተም ክህረመሎም ተጸበዩ ኩሉ ዘድልዮም ቅጥዕታት ድሕሪ ምምላእ ኣእጋሮም ንመሳለልታ ነፋሪት ብህድኣት ዝመልኦ ስጉምቲ ፈለምዎ ድሕርቲ ዝተሰቕልዎ መሳልል ኣእጋሮም ስጉመና ዘይደን ብሓውስ ተርተብ ደይቦም ዝቕመጥሉ ቁፅሪ ወንበር ሓሰዋ ምባል ኣተው ዝተመደበሎም ቦታ ድሕሪ ምርካቦም ከዓ ናብ ሰድያለ ዝርከበሉ ቦታ ብተብተብ ድሕሪ ምብጻሕ ኣስተርሕዮም ኮፍ በሉ ሃንደበት ግና ካብ ዝተቐመጥዎ ወንበር ዘተንስእ ዘይተጸበይዎ ክስተት ኣጋጠሞም ኣመልን ካብ ምክዋን ዓሪፈን ዘይፈልጣ ሰራማት ዓይንቶም ኣበስ መራን ዝፈጸሞ እከይ ግብረን ረሲዐን ናብ ካልእ ጉዳይ ምጉያይ ድሮ ተታሓሒዘንኦ ነበራ ስግሞም ብምምእዛን ድማ ሃዲኦም ናብታ መጻወዲኦም ዝዘርጉሕላ ኣፊቶም ዝነበረት ወይዘሮ ቀረቡ ሰላም ኣዛሓፍተይ ብምባል ኣብ ቂድማ ኣቆሙ ብዝረኣይዎ ጽባቐ ተመሲጦም ኣዒንቶም ከውድቑ ተደናደኑ ስርሕን ዘይረሳዕ ኣዒንቶም ከም ምኩር ኣባል ሃንደሳ
أملا أكلا أمزار أيو تتحيزم نبرو مرحبا كمس بلطم زينة أرلا أقرارب نمتلال بهدأتنا تأمتت أمت زقمتا كوانت نبرو أقدما كترقاقت أزلوا مسرح مهلاوغن كترداء كإلا نبرت هاندرا إلكاز أتو قداي كهلو أيدليتن أتو تفر بهال أعدهم سددو كمستاء نات سحبت فتئرو مهنن ما تفعلهم قرقرا فتوتا ناتو مسرح حليفو دما أمت أوديو علبهم سابيلا نساون أداوا سديدا عصفيتا سلام تفنوتو صبق ليلا لسلستا أداوا ناتو سلم فتئرو حيزوهم حماما نسمعيتهم دما نابزلو مدى بحري حيزوهم تنوقتان أتو تفري دحرتي مسابيلا صبقنا يمزنقع غزي محلافهم أب صبق منفس نسمعيتن نبرو زستماقرو ناي دستا أنقدوت زي كم ناي سنيت بحيلون قونتن زي كونه بفتاو كلتيون بمنبارو دما زيادة أحقيسوهم نبرام أبكم زا مسألة صبقون زي رسعن هواهون كاللو دما تقالات إفهم نابعدهم زملو سلوخنات كهلوهم إيدالي نبرون سلازي إذا زحش عدلات كرخبولو زخلو أمارات من داي حسابهم كفسسو خمزلوهم أنه تردوهم سلازمته زحش زبلو حساب حسو كبل جمرو موداتو حد خعو تنيخ إلي زبلو حساب سلازمتهم كيدون قيو ناب تكبر نخو علوو نا وزارة تمنيت نمدوال قوزرتات كتوهاو جمرو دمت أخصاب تهوام دما هادي دمت أخصام وتحوخو هيلو تمنيت كما وعلكي هدي إلهم سلام تهابو زحسبوه كتقبرون تخينهم كقبرو زنبروم قدامي مدبوم نبرام هادي كرد اوان تزيفتينهم زمتهم قبر ملسي تصبق جيروم يرد اويهم تصبق ويزارة تمنيت أحتيران بمملاس كي قتلاتن بلا بعلوم كابدولو زبلوهم كسمعا اتعدل نابقم قدفو أبتهموت بعل قداي بعلوم مخانم يمزردا مسايدو اللغي حتى توهو خلوم نسوم تراي زفلتو زربز تهواخ أو وشتهم نير وميم كمي جيروم كم زنقروا أيام زحسبو نيرم وشتهم قنا أمون قصة كفتان شغراران تقركيرا أحلي فاخي تهبوم فرحنا برم أول لخو تزاربي سمعك اللخو كأصل تراي نخزاربو عدل هوام زقوت قصام زلو نقر نمفلات هو وقتنا برام قال نقر دليم يدولو من بارم قنا أي صحات أمن سلازي اتزبلوو هادي انك سمعا خمزلوان مرداتا أي دليالون تسمعن اللغة دا حقاي زترطرخو مسلو داقيمم هلاون نتا أرقاقتو يقبلو أي يقبلو كنقر كمزلوو ايم أمينم نيرم تميلوم كم حسابم جيروم كقني دلين قدمي تماتيوم تمبالوم اتزبهال كبلوم كاب أفهم كسمعوا نيروم حنسابكو قصلي لكاي تفري كتزارب زدلخان دو تزارب عتبيلن محصنت انكصلا دحري كبلو زدلي مسرابم كزاربا كم صحيش تردين تعزبتي كوسدا والسنام سراح انتي قبر مسلكي كم زحسبون خليتا تسكتو زحسب زنبر ميمز مسلو جن كبلو زدليو اي تفامن غزي قتيلوم كنغروان سلا زدليو دانبر مسلا سلا زعبيني كقني امو اي تشغلي بلون كم زفوقسهم كعبو تنفاسنا فنو هوخ من باروم اتنافسهم يحبر نبرام كاب تربات زبقس تربات هو كتقني سلا زقرمن سنبد بلا أب قلنا يوم من منتع علامة زأنفت مباركوان تزي فلطو كافيلا وطرت أرخم زأنقدا قدني نيرو كي تشغالي ليه بلوان أنفت مقلنا يوم كي ملقو منا تسكفو ننقرات قامات إلكانا يمأمان كالت تعديل وميو أبك أدن بعلت بيتهم قنا واقاين برون معرخون دودي زادون كوغينو حدا تانا مرقاقات هاندبت معلتات موسخوم أي توحت ألن
هلخلخ ኣለዎኖ وتأتأبلو ድፍረቶም ኣማይ ከም ዝኣተውታን ጭዋ ህጣማ ከተጥፍእ ኣብ ደንደስ ነበረት ግዳ ዝክብሉ ከም ዘለዎም ዘእንፍት ናይ መጠንቀቕታ ደወል ምንባሩስ ኣይሰሓትዎን እማኻ ሕጂ እንታይ ግበር ኢኻ ትብለኒ ዘለኻ ደሓን ከም ዘይጸንሓ ባግበላ ኣገባቡ ዘይፍለጥ ምሕጽንታ በዓል ቤተን ከሳልያ ድላይ ነበረንን በቀደሙን ከምኢ ነበራን ግና መወዳእቱ ምሕጽንቶም ኣበይ ከም ዝድምድም ክሰምዓ ህንጡይነት ነበረን ነታ ቆልዓ ማለስኒት ደሃይ ገበር ክብለክ ስለ ዝደለኹ እየ ካብዘይ ምምዝዛን ዝተላዕለ ናይ ዘይሓሰቦ ርእስቲ ሰገሩ ኣብቲ ህሞት እትኸብልዎ ዝደለዩ ተዛሪቦም ከይወድኡ ናብ ካልእ ምስጋሮም ኣጣዒስዎም ነበረ ሓንሳብ ዘምለቑዎ ቃል ኣብ ጣዕሳ ሸመመቶም ግዳ ኣብቲ ግዜ ድሕሪ ሞት ጥዕና ቅበጽ ኮይንዎም ነበረ እሂ እንታይ ኮይና ድያ ሃንደበት ዝኾነን ወይዘሮ ትምኒት ጋበላ ንምንታይ ዕላማ ከም ዘልዓልዎውን ገረመን ምስቲ ዝግምትኦ ዝነበራሞ ግን ከኣ ተስፋ ሰኣናሉ ጉዳይ ከነጻጽርኦ ፈተና ምስ ሓሳባተንን ግምተንን ከኣ መጠናዊ ተመሳሳልነት ክህልዎ ከም ዝኽእል ገመታ ዳሃይ ትትካል ግበር ማለት እየ ካብ ዝሓለፈ ጌጎኦም ተኣሪሞም ቀረቡ ካልኣይ ግዜ ምግጋይ እሞ ድማ ኣብ ቅድሚ በዓልቲ ቤቶም ዝጸርዎ ይኮኑን ግን ከኣ ምስ ተሓሕዞም ዝተኣሳሰር ነይሩ ዶ ከምኡ ድዩ መግለጺ ዘይዕጉብነት ኣፈን ጠምዚዘን ኣሕዘምዘማ ተረዲእካ ኣለኹ ዘይዕገበተን ገለጻ ካብኡ ዝሓልፍ ዘረባኹም ልቓ ከም ዘይደለያ ሰብኣየን ኣብ ዘይብሉ ርእሰን ነቕኒቐን ኣስቀጣ ቻው በሊ ብሩኽ ቅነ ሞባይሎም ዓጺዮም ተፋነው ሓሳቦም ድሕር ምፍጻሞም እፎይሎም ኣዕረፉ ዝሓሰብዎ ብምግባሮም ጥራይ ጽቡቕ ስምዒት ክስምዖም ጀመረ ግን ከኣ ከምቲ ምስኒት ምንባሮም ንትምኒት ዝተነግራ ምስ ሳቤላይ ዘናጉዕ ምህላውን እውን ኣበዛን በዓልቲ ቤቶም ከም ዝበጽሕ እምንቶ ነበሮም ኣብዚ መዳይ ፍርሕን ስክፍታን እኳን ተነበሮም ከም ኣመሎም ኣሉ ናይ ፈለጥኩን ጥራይ ብምባል ክሰግርዎ ከም ዝኽእሉ ተረድኡ ግና መወዳእቱስ መስዋዕቲ ክኸፍልሉ ምዃኖም ዘእንፍት ኣካይዶም ንድሕሪት ክጎሶም ምዃኑ ኣዳዕዲዑ ይርድኦም ነበረ ድሕሪዚ ኣብ ዝቐደመ ጉዳያት ኣሳሊጦም ከም ዝወድኡ ድሕሪ ምርድኦም ነቲ ንኽቕንዩ ዘመኽኒሉ ምስ ሳቤላ ናይ መቕናይ ጥሙሕ ንምስሳይ ናብ ሳቤላ ትርከበሉ ቤት ከምርሑ ተሃዊኾም ኣእጋሮም ኣመራርሑ